تقردلنا رتا وردلنا ودي سب موداتو انت تصبق ايمو وداتا كلنا دما سنا يقبرلنا علم سلام اذا زلنا اي هاجر سلام هاجرنا نهزبنا نقرابتنا امنقنا سلام وردل بدينا قدس رنجل مريم بركات رديت كفلنا إذ ملأخ تحلونا أو سمايات تنبابنا سمكاي قدس من قصات مسا فاركام تاب سمايكم دم أمريكم على تنجرانا لما هبنا نحن نزبدلنا بدلهم زحدقنا لهم بدلنا نبسنا دقلنا أبقى فادحنا النمبر فتنا يتأتونا من قسن حيلن كبر نزل على منات كإما أمين وزيت يا مريم بنا قدس جبريل ملاك سلام تا سلام لك له اللي ناخذ دنقلي خي بتاخون دنقلي خي أدي جابير سواء قويتا سراوي سلام لك فأنا السبر فركر سغم برغي أمل تسقى يرمساقي وفسد أسولكي أتيات ناخسر يلنا نفت ودخ إيس كرسوس من تانا محرت لمن تاهو يسرق دين أملاك نوران إيس كرسوس كانيكا كان سرهات يدم ساتي أبسا ولدو لبرو كساتي برهان أنتم أبويا كانت وأبي دي كنات رون سارقو كانت ببس مكمو نفتحان من تهاني يرسيان استقران سمات يوم مهار النكرسوس مل عصر تخلت يوم مهار النكسوس مهار النكسوس يوم مهار النكسوس يو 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 مهار النكسوس تحلف محر الناب زمصن محل والناب عفن منفس قدوس بأنت اجزتنا مريم مهار النكسوس مال عصر تغلت بأنت اجزتنا مريم مهار النكسوس اجزتنا مريم مهار النكسوس بأنت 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 مريم مهار النكسوس بأنت اجزتنا مريم مهار النكسوس بأنت اجزتنا مريم مهار النكسوس مريم مهار النكسوس بأنت اجزتنا مريم مهار النكسوس بأنت اجزتنا مريم مهار النكسوس بأنت اجزتنا مريم مهار النكسوس الناي نجر نزجبر لنا يقرب حال زيابي هربون قوي كنا أملكنا مدحنا يس ويرنا ندي نقربنا إننا تعزى سعزي أو نبصحنا تقدس عن كل سلام تقدس على الزياب كل زمن وتنا بفصل سلام كحلونا كل وقيتانا إجابير كل تابون قوي على كل جبرن من كل جبرن أو كل جبرن السور كنا نزل داخلنا نزحل خلنا نبغى ونسلا زقرب كنا قبل كنا نسلا زقرب كنا زتنا خلنا سعزي أو نسلا خلنا نمس بيتاي قرب له وما فكر سب سلزن لما كلنا أم حرت كون دللنا تقدس على زي أن كل زمن وتنا نأخذ بمفراب بفصم سلام كم فصم حبنا كل قناعة كل مكران حب أمجن زخنا كل جبر سيطان نخرج فوق السبات من العل سلام أوجيتا كبير ح كاب كله بخاون أرح كاب زرياز قدوس بتازون أرح زتأمن زحشن أزلنا تمن كرويتم كل حال سلام كنا قصلتان ذهب كنا نسقاها كاب كله فوق عدنا نبالها نمبرنا فتنا يتأتون هذا ودخا قويتنا أملكنا المد بروسس أنت فقر سبيل بزوج ورا محرتني قلتان مسخا مع رمحوم زخنا منفس لهم كل ساعة نزل علم وأملاك مسالخا محرني كم تعبير راء خبا سايدمسس خبا سايتصبيك حسب أو حتى وين ناصرين أنا أبا سايفلت ألقم ما حتى كل جزء أبكر معي ترى خاص صادق فردخوان نصحون كاتر كبسي أنا أخاط راي بدل كن مخا كي جبركو ما بقى بسات ولدكو نك أبا حتى أنا ستني نون حق أو اشتي خاطر دليو أبو أنت مهارني تغس أرس بسم تاسرني أبردك صعود أبني قد كاين عصم تحق وساس بحتان حق وسنا اسمعني بس كهبا حتى كله يبزل أبو سايون دمسسو وأملاخ صوري لبفت أرى لي كنا منفسك أو اشتي حدث أبقى كاي دربيني أبقى سمدحان كامل فعلي فقادنيا منفسون دقفني أقد دخان مفرس غمرم إيه أتأنا بخاهم اللس إيام وأملاخ مدحاني كاب عدادا ما نقفني ثاني نسألك أهل الكتب للو إياه إتاء في مسقانا خاخنا قرسغنا فريكفت مسوعة بها بلكاني سيكون اسم أقرب كل كانيري مسوعة محرارة أيتبهقاني خامو مسوعة أملاخ سبر وأملاخ نسبر فأيتون عونيها تمس أقها سناي قبر الله مكاتات يرسالم وندق مسوعة صدق تحرر مسوعتي كل مسوعة بحق بلك أيوم أما مسوي أراح أقرب لك أيوم كان أنا أبن ول منفذ قدس العالم عالم تاسع الزيام نبارس قاوي تأي أما قبرن فسمت ساعات معلتن إياه كمون دك أسام سالم السلز قنت كمودع تجزيع بتقص نفس وكف ثلاث ساعات نيجو الطريق ثلاث جزية دك أس نقصين أملخين كان أقرب له أتياتين خد قال لك مرميت ثلاثان
እግዚአብሔር ካብ ዓሚቕና ባኻወኹ ያ ድምፀ ይስማዕ ኣዛን ካን ኣብ ድምፅ መላ ይቕልባ እግዚአብሔር ኣበሳን ተተቆጻጸርካስ ጎይታ መንደው ክብል ናኸ ምእንቲ ክፈሩኻ ረታ ምሳኻሎ እግዚአብሔር ጽብ ነፍሰይ ጽበላ ቃሉን ተስፋ ገብራለኹ ሓለፋቶም ወጋሕታት ጽበይ ሓለውቲ ወሓለፋቶም ወጋሕታት ጽበይ ሓለውቲ ነፍሰይ እግዚአብሔር ጽበየላ ምሕረት ኣብ እግዚአብሔር ብዙሕ ምድሓን ከዓ ኣብኡ እዩ እሞ ኦ እስራኤል ንእስራኤል ተጸበዮ ንሱውን ንእስራኤል ካብ ኩሉ ኣበሳኡ ከድሕኖ እዩ ሃሌ አሜን ሃሌሉያ መዝሙር 131 ወእግዚአብሔር ልበይ ኣይተዓበየን ናይ ዕንተይ ከዓ ልዕል ኣይበላን ኣብ ዓብይን ዘየስተውዕሎ ነገር ኣይመላለስን ንነፍሰይ ያህዳእክዋ ስቕ ኣበልክዋ ከም ጡብ ዝሓደገ ሕፃን ኣብ ሕቑ ፈዲኡ ነፍሰይ ከምቲ ጡብ ዝሓደገ ሕፃን ኣባይ ቆመያ ኣታ እስራኤል ካብ ሕጂ ንዘለኣለም ብእግዚአብሔር ተስፋ ግበር ሃሌሉያ አሜን ኦ እግዚአብሔር መዝሙር 132 ኦ እግዚአብሔር ዳዊት ኩሉ መከራው ዘከረሉ እግዚአብሔር ከም ዝመሓለ በታ እግዚአብሔር ሕደርነትና ያዕቆብ ስልጣን ክሳዕ ዝረክብ ሓቂ ናብ ድንኳን ቤታ ይኣቱን መንጸፍ ዓራታ ይዲብን ዓይንታይ ድቃስ ንኸበረ ዓይነውን ሰላምታ ኣይህብን ኢሉ ነትና ያዕቆብ ከም ተመባጽዕ ዘከሮ ንሆ ብዛዕባ ኣብ ኤፍራታ ሰማዕና ወረሪ ዓረኸብናያ ማሕደሩ ንእቶ ኣብ መርገጽ እግሩ ንስገድ ኦ እግዚአብሔር ንስኻንታ ቦታ ሓይልኻ እንተንስ ናብ ቦታ ዓረፍትኻ ንዓ ካናትካ ጽድቂ ይበሱ ቁጣንካ ድማ እልል ይበሉ ንእንቲ ዳዊት ባርያኻ ኢልካ ገጽ ክቡእኻ ይትምለ እግዚአብሔር ዳዊት ካብ ፍረኸርስኻ ኣብ ዝፋንካ ከቐምጥ እየ ውልድካ ኪዳነይነት ሮም ትክረይን እንተሓለዉ ውልዶም ድማ ዝፋንካ ንሓዋርኩ ብሓቂ መሓለሉ ካብኡ ኣይክርሕቕን እግዚአብሔር ንዋእዩሞ ሕደሪኡ ክትከውን ባህጋ ያ ንሓዋሩ መዕረፊተ እያ ብህገያ እየ እሞ ክነብር ያ ጸቢቐ ባርኾ ድኻታታን ጌራ ኸጽግቦም እየ ንኻናታ ምድሓን ከልብሶም እየ ታና ከዓ ብሓጎስ እልል ክብሉ እዮም ኣብ ኣቀርን ዳዊት ከብሉ እየ ወበአይ መብራህት እዳለኹ ንጸላእቱ ነውሪ ከልብሶም እየ ኣብ ልዕሊ ደውዲ ኸንጸባርቕ እዩ አሜን ሃሌሉያ መዝሙር 133 እንሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ክንደይ ጥዑምን እዩ ከምቲ ክቡር ዘይቲ ኣብ ርእሲ ኣብ ጭሕሚ ኣሮን ናይቲ ሰፈር ዘፈር ልብሲ ዝወርድ እግዚአብሔር ኣብ ኣበረኸትን ህይወትን ንዘለኣለም ኣዝዩ እዩ እሞ ከምቲ ናብ ኣኽራን ጽዮን ዝወርድ ጠሊ ህርሞኒ ሃሌሉያ ሃሌሉያ መዝሙር 34 ኣቶም ብለይቲ እንሆ ኣቶም ብለይቲ ኣብ ቤት እግዚአብሔር እትቆሙ ኩልኹም ባሮት እግዚአብሔር ባርኽዎ ኣዳውኩም ናብ መቕደሱ ልዑል እግዚአብሔር ከዓ ባርኽዎ ሰማይ ምድርን ዝገበረ እግዚአብሔር ካብ ጽዮን ይባርክካ ሃሌሉያ አሜን ሃሌሉያ መዝሙር 138 ብምሉእ ልበይ እመስግነካ ኣብ ቅድሚ ኣማልኽቲ ምስጋናኻ ዝምር ቃልካ ሓለፈ ኩሉ ስምካ ዓቢኻ ይእኸሞ ናብ ቅዱስ መቕደስካ ቢለ ክሰግድ ንስምካ እውን ስለ ሰህልኻን ሓቅኻን ኢለ ከመስግኖ እየ በታ ጽዋዕ ኩላ መዓልቲ መለስካለይ ኣትባዕኻኒ ንነፍሰይ ኣበርታዕኸያ ጎይታየ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻ እዮም ክብሪ እግዚአብሔር ዓብይ እሞ ብዛዕባ መገደታት እግዚአብሔር ክዝምሩ እዮም እግዚአብሔር ልዑል እሞ ነትሑት ይርዮ ንዕቡይ እውን ካብ ርሑቕ የለልዮ ብማእኸል መከራ እኳ እንተኸድኩ ንስኻ ህያው ትገብረኒ ኢድካ ኣብ ኩራት ጸላእተይ ትዝርግሕ የማነይቲ ኢድካ እውን ተድሕነኒ እግዚአብሔር ክፍጽመለ እዩ ጎይታየ ጸጋኻ ንዘለኣለም ይነብር ንተግባራ ኣዳውካ ኣይተሕደጎ ሃሌሉያ አሜን ኣነ ሓደ ተነበኻ እውለኹ ከምፀን ዋጋ ከለኹን ድም ዕለተይ ኣብ ቅድሚኻ ከም ዕጣን ምልዓል ኢደይ ከም
أنا أفيرك أنا أفيك أفير جبر خنا فري حلو مس فوري جبرت واحد. كي وان رسينات فوري كي واحد. جبر سي أب كفاءات هاي تزبطو أنا ون كابت طعم هاي بلا صادق وقعني لو هاتي فن زيت رأس هاي بيوت صلتي جنا بكيم يفرتم بقدر المتص على تيتو كانوا خصم يوم كم تسابن مدرز من زحرصنا أنا خمو أب أفسئل يا بيهر قويته عينتينا بقى أين أبقى وكلا لخو نفسي يتغعوا كابت تصعود لي متصعوديا أما فانت أرى قبرت كين حلوني أنك حلف كلخو رسي أنا متصعودي أمي ودكو هل لو هللويا. مزمور 146 هللويا نفسين እግዚአብሔር አመስግኒ ብህይወተይ ከለኹን እግዚአብሔር ከመስግኖ ዛዕ ዘለኹን ኣምላኸይ ቅዱስ እየ ብመሳፍንቲ በቲ ክረድእ ዘይከኣል ወዲ ሰብ ኣይትወከሉ ትንፋሲ ይወፅእ ናብ መሬት ይምለስ ኣብታ መዓልቲ እቲኣ ሃቐናኡ ይጠፍእ ኣምላኸ ያዕቆብ ዝረድኤቱ ተስፍኡ ከዓ ኣብ እስራኤል ኣብ እግዚኣብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብኡ ዘሎን ኩሉ ዝገበረ ንሓቂ ክሳዕ ዘለኣለም ዝሕሉ ንጥቑዓት ፍትሒ ዘውፅኣሎም ንጥሙያትን ጌራ ዝህቦም ንሱ እዩ እግዚኣብሔር ንእሱራት ይፈትሖም እግዚኣብሔር ንዒንቲ ዕውራት ይኸፍተን እግዚኣብሔር ንዝደነኑ የቕንዖም እግዚኣብሔር ንጻድቃን የፍቅሮም እግዚኣብሔር ንስደተኛታት ይዕቕቦም እግዚኣብሔር ንዝኽታምን መበለትን ይኣውልዮም ንመገድ ረሲኣን ግና ይጠዋውያ እግዚአብሔር ንዘለዓለም ይነግስ ወጽዮን አምላክን ውሉድ ወለዶ ይነግስ ሃሌሉያ مزمور عن شوعتن هللويا أملاك دار إسرائيل كا إكبالون على ميزان واخبتي قصر دم بسم تعانا أبي وسن يا بيهر نتحتاتي دق يا بيهر بمو زمر أملاكنا وداسية بمسن زمر السماوات دمنا زقول دالو ناب آخران سعر زبقل كان زمر أوت فاخاتن زمر فرس أي بهجم كار سبح حجوس يا بيهر بتوم زفر هون هر معز أصنعو دقيقي أما أخلكي باريخ هو ويرسالي مسكين وصيان أملاك ودسي أو سنات كسلامي قبل تازونا مدريس قالوا قلت في بين برد كم سمر أسحاتيا كم حموش بردو كم رفرا في دربيو أب قر خماني قوم قالوا يسدد ما يمكو قاسو ينفس نات وحزو قالوا يا يقوم سرعتات فرطات فعل نجر قالوا أحزاب كم زكت أي قبر لهم فرطات أي فلتون هللويا 147 آمين هللويا اسمع راف كل قطر كان 5 3 ودما ابي يرساليم سمع بحال سبعي نبر تاخذ فرح ان اسرع لون نبر منفس قدس ما نبرون እግዚአብሔር ከይራእዮ ሞት ከም ዘይ መንፈስ ቅዱስ ተገሊጹልን በስ ከአና ቤተ መቅደስ ለዱነት ኢየሱስን ከም ስርዓት ሕጊ ክገብሩ ኣተውሱ ኣብ ኢዳ ሓቆፍ ዳኹን ከም ዘእናበለ ኣመስገንኦ ጎይታይ ትንኣዛብ ምግላፅ ብርሃን ንህዝብኻ እስራኤልን ክብረት ክኸውን ዘዳለኻዮ ምድሓንካ ዓይንተይ ካብ ርኣያስ ሕጂ ከም ትዘረባኻ ንባሪኻ ብሰላም ተፋንዎ ኢኻ ጋና ንእግዚአብሔር ኣምላኽ ይኹን ኣኸና ረቦኻን መንፈስ ቅዱስ ከምን ኩሉ አሎና آمين لتانيوان
آمين آمين. هللويا موائل سب ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውንስ ነፍሰይ ንፅር ዝኾነ ምክንያት መሃለወክ ነይሩ ግን ከትፅዩፍ ዝኾነ ተግባራትክን ትሕማቕ ከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ ኣብ ሓራት ሓጢኣት ተሰቲሕኺ ኣብቲ ሸለልተኛን ከዳዕን ስጋ ከለኽ እንታይ እዩ ትህብዮ መልሲ ወክርስቶስ ኣምላኸይ በቲ ኣዝዩ ዘፍርህ መንበብ ፍርድኻ ስንብድ ነቲ ዘለኣለማዊ ፍርድኻ ንበርከኽ በቲ መለኮታዊ ነፀብራቕ ብርሃንካ ንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቅሸ ዘለኹ ኣብ ሂወተይ እውን ዘይቅዱስ ዝኾንኩ ናይቲ ተቐባል ቀረፅ ኣብነት ምውሳድ ኣብ ልበይ እናወቃዕኹ ኣምላኽ ኣነ ገበነኛ እየ እሞ ተቕረበለለይ ይብል ኣለኹ ሎምን ኩሉ ሰዓን ንዘለኣለም ዓለም ኣሜን ንፅት ልና ባርያኸ ትቁጥራ ረድኤት ክተርግሒ ካብ ሕልናይ ከም ማዕበል ዝገማጠል ክፉእ ሓሳባት ካበይ ኣርሖ እዩ ፈንትነት ኣዝዩ ሃለዋታ ጠፊእዋ ኣሎሞ ናብ ትምን ምክንያት ንስኺ ከኣሊትን ኣደን ኣደ ፈልፋሊ ህይወት ንጉሰ ለኸይን ጎይታይ ኢየሱስ ተስፋይ ኢኽ ኣሜን ሃሌሉያ ወጎይታ በዛለይቲ እዚኣ ንዓሞ ብዚ ሓጢኣት ክንሓድር ሓለወና ወኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን ወጎይታ ከምታ ባኻ ተወኪልናዮ ዘለና ምሕረትካ ከምኡ ትኹነልና ኣዒንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋኑ መግቢ ትህቦም ወኣምላኽናን መድሓኒናን ተስፋ ኩሉ ወሰናት ምድሪ ስምዓና ወጎይታ ንስኻ ኢኻ ካብዚ ዓልየት ንዘለኣለም ተድሕነናን ተዕቁበናን ኣሜን ወጎይታ ብሩኽ ኢኻ እሞ ሓቅነትካ ረዳእኒ ወጎይታ ብሩኽ ኢኻ እሞ ክብርኻ ብርሃለይ ወጎይታ ምሕረትካ ንዘለኣለም ይነብር ወጎይታ ንዓይኒ ባርያኻ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ይትንፀገኒ ወጎይታ ንዓኻ በዲለ እሞ መሓረንን ንነብሰይ ኣድሕንና እናበልኩ ፅሊ ኣለኹ ወጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሃረኒ ንስኻ ኣምላኸይ ፈልፋሊ ሂወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁንዓት ልቢ ትምፃእ ጸጋን በረኸትን ምስጋናን ብሓቂ ናትካ እዩ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣብን ወልድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓት ንዘለኣለም ዓለም ኣሜን ወልዑል ጎይታ ብኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ብፀፅባሕ ሓቅነትካ ለይተለይተ እዘንቱ ዳሴ ስሉስ እግዚአብሔር ኃያል ቅዱስ ያው ዘይሞት ቅድስት ድንግል ማርያም ተወልደ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይሞት ኣብ ዮርዳኖስ ተጠምቃ ኣብ ልዕሊ ዕፀ መስቀል ምእንታና ተሰቕለ መሐረና ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይሞት ኣብ ሳልሳይ መዓልቲ ካብ ሙታን ተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦት ተቐመጠ ንህያዋንን ሙታንን ክፈርድ ከም ብሓድሽ ክመፅኦ ጎይታ መሐረና ምስጋና ንኣቦን ወድን መንፈስ ቅዱስን لمن كل ساعة نزل عالم عالم أمين أوسلس قدس محرنا أوسلس قدس محرنا أوسلس قدس محرنا آمين هللويا
كم زن أوجيتا محرنا أوجيتا بارخنا خم زن ولنا خنا مسكنا كابوقات كبرنا بسمايات نبر ربنا سمكاي كدس من قصات مسافات كام تاب سمايكم دمام دريكون على جرانا لما هبنا نحن نزبدلنا ولكم زحلنا لهم بدلنا وسنا دقلنا وقفارنا نمبر فتنا يتتونا من قسنا حيلين كبر نزل علمنا كإما أمين وزتي مريم بناي قدس جبريل ملاك سلام لك الله وحلنا خدم دلخي بسقاهون دنقلخي እግዚአብሔር ጸባዖት ቤተሰራዊ ሰላም ለኩልሁን ስብሐት ስብርክቲ ገይፍረከ ሰምርክ ወመለተ ጸጋ እግዚአብሔር ምሳበዩ ወፍስቲ ደስ በልኪ ኃጢአትና ሰሬልና አፍት ወድኽ ኢየሱስ ክርስቶስ ምንታና ምሕረት ለምንልና አሜን። ምስጋና ንቅድስት ድንግል ማርያም ወቅድስት ምልዕተ ጸጋ ኩሉ ግዜ ድንግል ዝኾንክ ወላዲተ አምላክ አደ ክርስቶስ ሰላም ንብለኪ እንተ ኃጢአትና ከሓድገልና ናብ ፍቅር ወድኽ ጸሎትና ዓድግልና ንሓቀኛ ብርሃን ኢየሱስ ክርስቶስ አምላክና ዝወለድክልና ቅድስት ድንግል ሰላም ንብለኪ ኃጢአት ነፍስና ሓዲጉ ክምሕረና ናብ ጎይታ ለምንልና ወቅድስት ድንግል ማርያም ወላዲተ አምላክ ንደቂ ሰብ ምንተ አማላዲት ናብ ወድኺ ኢየሱስ ክርስቶስ ብሕድገት ኃጢአትና ክፀግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንአማኑኤል አምላክና ዝወለድክልና መመክሒት ዓሌትና ሰላምታ ነቅርበልኪ ኦ ድንግል ብጎይታ ኢየሱስ ክርስቶስ ዝተአመነት አማላዲት ኃጢአትና ምእንቲ ክሓድገልና አዘክርልና ጸሎተ ሃይማኖት ወደ ሐቀኛ ብርሃን ነኽብረኪ ቅድስት ድንግል ወላዲተ አምላክ መድን ዓለም ስለዝወለድክልናን መጺኻ ነፍስና ስለዘድሓንናን ነመስግነክ ኦ ጎይታናን ንጉስናን ኢየሱስ ክርስቶስ ክብሪ ንዓኻ ይኹን። ንዓኻ ንስኻ ንሃዋርያት መገሶም ንሰማዕታት ኣኽሊሎም ጻድቃን ዕልልቶኦም ንቤተ ክርስቲያን ጽንዓት ንሃጣን ሕድገት ብሓደ ዝመለኮቱ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና። አሜን ሃሌሉያ። ኦ ጎይታ ጸሎትና ሰሚዕኻ ኃጢአትና ሓደገልና ኪርያላይሶን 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 ክርያላይሶን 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 ሆሊ ሆሊ ممتك أملاك أملاك
وعقوبك مع بسان بك ممرتك أملاك وعقوبك مع بسان بك أملاك وعقوبك مع بسان ኢየሱስ ኢየሱስ ክርስቶስ ክርስቶስ ዳና ና ምሕረት ምሕረት ለምን ሰሓት ጸሎት ኦጎይታ ኣብዛ መዓልቲ እዚ ኣብ ቅድሜኻ ብተግባርኹም ብቓል ብሓሳብኹም ብኩሉ ዋሳትና ዝሓጣናዮ ንስኻ ርኅሩሕን መፍቀር ሰብን ስለ ዝኾንካ ምእንቲ ቅዱስ ስምካ ኢልካ ተዓረቐና ንሕደገልናን ወኣምላኽ ብሰላም ክንሓድር ሰላማዊት ለይቲ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናጻ ግበረና ካብ ኩሉ ክፍኣትን ካብ ኩሉ ፈተና ጸላእን ክሕልወና ከዓ ናይ ሰላም መልኣክ ካልኣኸልና ብጸጋን ብርህራየን መፍቀር ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብሪ ውዳሴ ግርማን ዘለካ ምዓረኻ ምሳኻ ምስ ዝኾነ ወሃቢ ህይወት መንፈስ ቅዱስ ምስጋና ይግባአካ ሕጅን ንዘለዓለም ዓለምን ድሕሪ ነፍሲ ወከፍ ሰዓት ዝጸለየ ጸሎት ኦ ጎይታ መሓረና ምሕረትካ እውን ኣብ ዝሓልነኦ ኣብ ነፍሲ ወከፍ ሰዓትን ግዜን ኣብ ሰማይን ምድርን ብኽብረት ትስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ርኅሩሕን ነቶም ኣነ ዝቐዳማዮም ሓጢኣተኛታቱን ትምሕር ንሓጢ ብንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምንቲ ትጽበዮም ዘሎ ተስፋ ሰማያት ክረኽቡ ኩሎም ናብ ድሕነት እትዕድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትናን ልማንና ትቐበል ህይወትና ቃናዓልና ትእዛዛትካ ክንገብር ምርሓና መንፈስና ቀድስ ስጋናን ሓሳባትናን አንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፋእ ሓዘንን ስቅያት ልብን ርአና ህልውናኦም ክንዕቆብ ብቅዱሳን መላእኽቲ ክሓልወና ናብ ውህደት እምነት ከንመርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ኣድለና ንስኻ ንዘለኣለም ብሩኽ ኢኻ ኣሜን ብምስጋና ከምዚ ኢልና ክንጽሊ ብቕዓት ግበረና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ንሕደገልና ካብ ክፋእ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለዓለም ናትካ ኢሞ ኣሜን እወዝት ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለክልኹ ሕልናኸ ድንግል ኢኺ ንስጋኸ እውን ድንግል ኢኺ ኣደይ እግዚኣብሔር ፀባዖት ጎይታ ሰራዊት ሰላም ለክልኹ ንስኻ ከዓ ንስ ብርኽቲ ኢኺ ፍረ ከርስኹም ብርኾም ተጸጋ እግዚኣብሔር ምሳኺ ኦ ፍስሕቲ ደስ በልኪ ሓጢኣትና ክሰረየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ረቡዕ ሊጠን ኦ ጎይታ ምሕረት ካብ ልዕልና ቅልጥፋት ውረድ ብርሃን ገጽካ ድማ ኣብ ነፍስና ይኹን ዘድሕነና ምሕረትካ ይምጻእ ዘሕጉሰና ሕይወነትካ ይገለጽ ኦ ጎይታ ካብ ኩሉ እኩይን ካብ ኩሉ ሰተትን ሓልወና ከምቲ ተዘረብካዮ ድማ ተቐበለና ኣብ መንጎኻን ኣብ መንጎናን ሰላም ግበር ንሰጋን ንዝተጋገየ ናባኻ ትመርሰት ትኽእል ንስኻ ኢኻ እሞ ኣብቲ ቁፅሪ ዘይብሉ ቦታኻ ንሰግደልካ ኣለና ናባኻ ብዝቕነሉ ግዜ ትሰምዓና ድኻምና ትፀውርን ሓጢኣትና ትዕገስን ንስኻ ኢኻ ከመይ እግዚኣብሔር ኣምላኽና ንስኻ መሓሪ ኢኻ እስመ መሃሪ አንተ እግዚአብሔር አምላክን
ይትቀደስ መንግሥትከ ትምጻእ ፈቃድከ በከመ በሰማይ ከመ በምድር ይኩን ዕለት እንጀራና ለማህበርና ናን ዝበደልና ከም ዝሓደግናሎ በደልና ንሳና ሕደገልና ካብ ክፉ አድኅነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ዘለዓለም ናትካ ኢማ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ናበ ድንግል ኢኺ ብስጋኹን ድንግል ኢኺ እግዚአብሔር ጸባኦት ጎይታ ሰራዊት ሰላም ለክለኹ ካብ አንስቲ ብርክቲ ኢኺ ፍረ ክርስኹም ብርኽ እዩ። ኦ መልእተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ በልኪ ኃጢአትና ክሰርየልና ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ንስኻ ኩሉ ግዜ ወዲ ኣብ ስለ ዝኾንካ ናብዚ ዓለም ተገለጽካ ደቂ ሰብ ክትከናኸንን ከተዕቢልን ከኣኻ ንሕርያትካ ሰናያት ምስኻ ኢኻ እሞ ንዓይኒ ባርያኻ ኩሉ ሰዓብ ሰናያት ክሃበኒ ዝኻ ምድሓንቲ ምስኻ ኢኻ ክትረአ ብፍቓድካ ተገለጽካ ከማኻ ከመሓርን ቅዱስን ኣምላኽ መን ኣሎ ሕጂ ድማ ከም ብዝፈቕርኻ እረበለና ከም ዕብየት ምሕረትካ ድማ ኣበሳና ደምስስ ለምን ኩሉ ሰዓን ዘለዓለም ዓለም አሜን። ናይ ሰርክሊጦን ኦ ኣብ ችርቤል ተንብር ኣምላኽና ብመላእቲ ትምስገንን ትውደስን ናብ ቅዱስ ማደርካ ዝኾነ ኣዳራሽ ክንኣቱ ተዓደልካ ንስኻ ኢኻ ምስጋና ቅድስናኻ ናስብ ናይ ሰርክ ምስጋና ክንፍየልካ ንስኻ ናይ ኩልና ማሕፀንታን ልማንን ተቐበል ከማ ምስጢርካ ነሰውል ሰናይ ጨና መዓዛ ብእምነት ሃበና ንኩልና ብዘይምጭነቕ ብዘይሽዕረትን ዘይመዐንቀፍን ሓሉ ነገርና ካብ ምንድላፅ ናይንትና ድማ ካብ ንብዓት ንነብስና እውን ካብ ናይ ሓጢኣት መታድሒ ብፀሎት ኩለምቶም ካብ ፍጥረት ዓለም ዘስመሩኻ ብሰም በኣኻ ዝደሓነ ሓውሰና ብሓደ ወድኻ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለዓለም ዓለም አሜን። በእንተ ስላሴከ እግዚኦ ተሳሃለ በእንተ ስላሴከ እግዚኦ ተሳሃለ በእንተ ስላሴከ እግዚኦ ተሳሃለ በእንተ ህላዌከ እግዚኦ ተሳሃለ በእንተ ርደትከ እግዚኦ ተሳሃለ በእንተ ትስብእትከ እግዚኦ ተሳሃለ በእንተ ልደትከ እግዚኦ ተሳሃለ በእንተ ማሕፀናከ እግዚኦ ተሳሃለ በእንተ አይዳዊሃ ለግሳከ እግዚኦ ተሳሃለ በእንተ አብራቺሃ ለሃቀፋከ እግዚኦ ተሳሃለ በእንተ አጥባቲሃ ለሃጸናከ እግዚኦ ተሳሃለ በእንተ ከናፍሪሃ ለሳማ እግዚኦ ተሳሃለ በእንተ ዘባና ዝሃዘለ እግዚኦ ተሳሃለ በእንተ አይጋሪሃ ለአንሰስከ እግዚኦ ተሳሃለ በእንተ ግዝረ እግዚኦ ተሳሃለ በእንተ ጥም እግዚኦ ተሳሃለ በእንተ ጾም እግዚኦ ተሳሃለ በእንተ ሕማም እግዚኦ ተሳሃለ በእንተ እግዚኦ ተሳሃለ በእንተ እግዚኦ ተሳሃለ በእንተ ዘሰለም እግዚኦ ተሳሃለ በእንተ እግዚኦ ተሳሃለ እግዚኦ ተሳሃለ በእንተ እግዚኦ ተሳሃለ በእንተ እግዚኦ ተሳሃለ በእንተ እግዚኦ ተሳሃለ በእንተ ርግዘት እግዚኦ ተሳሃለ በእንተ ውእዘተ እግዚኦ ተሳሃለ በእንተ እግዚኦ ተሳሃለ እግዚኦ ተሳሃለ በእንተ ብካያ እግዚኦ ተሳሃለ በእንተ ሐዘና እግዚኦ ተሳሃለ በእንተ ገዓራ እግዚኦ ተሳሃለ በእንተ እግዚኦ ተሳሃለ በእንተ
እግዚኦ ተሳሃለ በእንተ ሥጋከ እግዚኦ ተሳሃለ በእንተ ዳግም እግዚኦ ተሳሃለ በእንተ ዳግም ምጽአት እግዚኦ ተሳሃለ በእንተ ዳግም ተሳሃለን እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ እግዚኦ መሐረ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ ስማነ አምላክነ ወመድኃኒነ ኦ ዘወረድከ እምሰማይ ኦ ክርስቶስ አነ አምላክ ኦ ዘወረድከ ተሰባይከ ቅድስት ድንግል ኦ ክርስቶስ አነ አምላክነ ኦ ዘሰከብከ ውስተ ጎ ኦ ክርስቶስ ስማነ አምላክነ ወመድኃኒነ ኦ ዘተከደንከ ቆጽለ በለስ ሆነ ኦ ክርስቶስ ስማነ አምላክነ ወመድኃኒነ ኦ ዘተምህርከ ከመ ሕፃን አነ ኦ ክርስቶስ ስማነ አምላክነ ወመድኃኒነ ኦ
ተኣዘዝከ ከመ ገብር በእንቲአነ ኦ ክርስቶስ አነ አምላክ ጾምከ 40 መዓልተ ወ40 ሌሊተ በእንቲአነ አምላክነ ወመድኃኔ ኦ ክርስቶስ ዘተመከርከ በገዳም ስማነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያተ በእንቲአነ ስምዐነ አምላክ ወመድኃኒነ ኦ ክርስቶስ አለ ስምዐነ አምላክነ ወመድኃኒነ ኦ ዘመሃርከ ቃለ ወንጌል በእንቲአነ ኦ ክርስቶስ አርዳኤ ስምዐነ አምላክነ ወመድኃኒነ ኦ ዘአሐዙከ አይሁድ በእንቲአነ ስምዐነ ወመድኃኒነ ኦ ክርስቶስ ስምዐነ አምላክነ ወመድኃኒነ ኦ ዘሰሃቡከ ከመ በግዕ በእንቲአነ አምላክ ኦ ክርስቶስ ስምዐነ አምላክነ ወመድኃኒነ ኦ ዘአቅሙከ ውስተ አውድ በእንቲአነ ኦ ክርስቶስ ስምዐነ አምላክነ ወመድኃኒነ ኦ ዘሰለቡከ ክዳነከ ኦ ክርስቶስ ስምዐነ አምላክነ ወመድኃኒነ ኦ
زالبسوك كلم يدازل كريستوس تمنى أملاكنا ومداني وزعستك يصلوك أكليل سوك كريستوس أملاكنا ومداني ذكنوك أدويك وإقاريك كريستوس سمعنا أعطاكنا داني زاستيوك به عزم مثلها سمعنا ومدان كريستوس تعجز كتلت سمعنا أملاكنا ومداننا زتمك متبنيانا سمعنا كريستوس سمعنا أعطاكنا ومداني زاوهازك دم ومعايب كريستوس أعطاكنا ومداني زغنزوك يوسف ونيقوديموس كريستوس أعطاكنا ومداني زتسايك بسالست لتبنتيانا أملاك كريستوس زارق وسط سمايات سمعنا أملاكنا ومداننا
ክርስቶስ ዘፈኖከ መንፈሰከ በእንቲአነ ስምዓነ አምላክነ ወመድኃኒት ኦ ክርስቶስ ዳግመ በስብሐት ስምዓነ አምላክነ ወመድኃኒነ ክርስቶስ ኦ ዘትኩየንን ሕያዋነ ወሙታነ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኩሎሙ አፈም ስምዓነ አምላክነ ወመድኃኒነ ክርስቶስ ኦ ተስፋሆሙ ለኩሎሙ አጽናፈ ምድር ስምዓነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኩሎሙ አፈም ስምዓነ አምላክነ ወመድኃኒነ ኦ ክርስቶስ አንስኦ አረም አውስኦ አርያመሃ ቃለ ስብሐት ጸውዕ ተአምረ ድንግል ከመ ጸልዮ ቅድመ ሰላም ለቅድስት ድንግል መርአከ አብ ወእመ በግዕ ማርያም ቡርክት አንቲ ማርያም አንቲ ማርያም ወቡሩክ ፍሬ ከርስኪ መድኃኔ ኩሉ ዓለም ኤሎ አም አነ ኦ እግዚአብሔር አብ
هذه كل مهار ولد وحد ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስነ አቤት ወለጻድቃንሰ ምግባሮሙ ትምህሮሙ ለነሰ ለለዓልብነ ምግባረ ሰናይ ለእመ መሃርከነ ውእተ አሜን ሰመይ መሃርየ ሃሌሉያ ተሰአለ ሃሌሉያ መሃረነ አብ ተሳሃለነ ወልድ መንፈስ ቅዱስ መሃሪ ተዘከረነ በሳይለ ሃሌሉያ ተሰአለ ሃሌሉያ መንፈስ ተከንፌኑ ስብሃተ ወለከናርቃከ መሃረነ መሃሪ ዋድህነነ ክርስቶስ ወልደ እግዚአብሔር ወመድኃኒነ በብዝሃ ምሕረትከ ወፈኑ ሳይልከ ላዕሌነ ውእቱ ሳይል ወተሳሃለነ ኢታጥፋነ ተዘኪረከ ዘትካል እስመ መሃሪ አንተ ወብዙሕ ሳህል ይፄውኡከ በጽድቅ ሰማይ ቀትረ ከሃሊ ዘውስተ
ውስተ አድህኖ ዘውስተ አድህኖ ንሳሎ ለአብ እስመ አብ ያእክል ለዘሰአሎ ስብሐት ሎቱ ይደሉ ሃሌሉያ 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 መኑ ተስፋዬ እግዚአብሔር ሀበ አምላከ ምህረት ሀበ ንጉሰ ስብሐት በእግዚእየ ወአምላክየ ኩሉ ምግባረ እኩይ አድህና ለነፍሴ ንሳሎ ናስተምህሮ ዘይክል ኩሎ ዋልቦ ዘይሳኖ ንሕና ቤከ ተማይፀን አምላከ ነዳያን ናዛዝ የህዙናን ዘይክል ኩሎ ዋልቦ ዘይሳኖ ንሕና ቤከ ተማይፀን ወበከመ አቀብከነ እምነግህ እስከ ሰርክ ቀብነ እግዚኦ እምሰርክ እስከ ነግህ
ተሳሃልከ እግዚኦ ምድረከ ሃሌሉያ ስማይ ጸሎተነ ወስእለተነ ወስረይ ኩሎ ኃጢአተነ ስማይ ጸሎተነ ወስእለተነ ተሰማይኮ ጸሎቶ ወስእለቶ ለእዝራ ተወከፍ ምህላነ ሰላምከ ሀበነ ወማእከሌነ ይትራቀ ተአለነ በርጅ አብሔር ወጸሊ በእንቲአነ አረድዎ ወገመድዎ ወዘረው ስጋሁ ከማሐመድ ወወሰድዎ ሰብአ ነገሥት ተገጸ ምድረ አንሥአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ አርየነ እግዚኦ ሳሂለከ ሃሌሉያ ማኅደረ ሰላምነ ቅድስት ደብተራ እሞሙ ለሰማዕት ወእህቶሙ ለመላእክት ንስግድ ኩልነ ሀበ ማርያም ባርከኒ አባ እንሳእ በረከተከ በእንተ ሰላማ ለቅድስት ባርከኒ እንሳእ በረከተ መላከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ አይርግ ጸሎተነ ቅድመ መንበሩ ለንጉሥ አብይ ገብርኤል አብሰራ ለማርያም ወይቤላ ወለደ ወልደ ያዕቆብ ለዓለም አልቦ ማይለቅት ለሰላም ሀብየ እንቲአየ ሰናይት ርግብየ መዓዛ አፉሃ ከመ ኮል ወኩሉ ነገራ በሰላም ወለዓለመ ዓለም ሃሌሉያ ሰላም አብ
ሰላመ ወልድ ወሰላመ መንፈስ ቅዱስ ሃሉ ማእከልክሙ አሐዱ ሰላም ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ አሐዱ ለዓለም ወለዓለመ ዓለም ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ የሃሉ ማእከልክሙ አሐዱ ኩንስ ዛቲሃ ክልኤቲ ዛቲት ወተም ለሐዋርያት እሞም ለሰማዕት ወተም ለመላእክት ላትዩደሉ ክብሮ ስብሐት ወለወልዳ አምልኮ ስግደት በምድሮ ሰማያት በባሕር ወበቀላያት ለዓለመ ዓለም አሜን። ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ሞገሰ መስቀሉ ወሀብተ ረድኤት ወትር የራቀ ምነው መነ ኩልክሙ
እንተ ማርያም መሐረነ ክርስቶስ እንተ ማርያም መሐረነ ክርስቶስ እንተ ማርያም እንተ ሚካኤል እንተ ሚካኤል እንተ ሚካኤል እንተ ገብርኤል እንተ ገብርኤል እንተ ገብርኤል መሐረነ ክርስቶስ እንተ ሩፋኤል መሐረነ ክርስቶስ
እንተ ሩፋኤል መሐረነ ክርስቶስ እንተ ሩፋኤል መሐረነ ክርስቶስ እንተ መላእክት መሐረነ ክርስቶስ እንተ መላእክት መሐረነ ክርስቶስ እንተ መላእክት መሐረነ ክርስቶስ ነቢያት መሐረነ እንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ እንተ ነቢያት መሐረነ ክርስቶስ ነቢያት መሐረነ እንተ ነቢያት መሐረነ ክርስቶስ ዮሐንስ መሐረነ እንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ እንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ እንተ ዮሐንስ መሐረነ ክርስቶስ ሐዋርያት መሐረነ እንተ ሐዋርያት መሐረነ ክርስቶስ ሐዋርያት መሐረነ እንተ ሐዋርያት መሐረነ ክርስቶስ ሐዋርያት መሐረነ እንተ ሐዋርያት መሐረነ ክርስቶስ ሰማዕታት መሐረነ እንተ ሰማዕታት መሐረነ ክርስቶስ ሰማዕታት መሐረነ እንተ ሰማዕታት መሐረነ ክርስቶስ ሰማዕታት መሐረነ እንተ ሰማዕታት መሐረነ ክርስቶስ እንተ ጻድቃን መሐረነ እንተ ጻድቃን መሐረነ ክርስቶስ ጻድቃን መሐረነ እንተ ጻድቃን መሐረነ ክርስቶስ ጻድቃን መሐረነ እንተ ጻድቃን መሐረነ ክርስቶስ ሰንበት መሐረነ እንተ ሰንበት መሐረነ ክርስቶስ ሰንበት መሐረነ እንተ ሰንበት መሐረነ ክርስቶስ ሰንበት መሐረነ እንተ ሰንበት መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ አሊለነ ማርያም ምህረተ ወልድኪ አወፀነ በአርያም ሰአሊለነ ማርያም ተግባረ እደዊሁ ለወልድኪ ኩሉ መዓልተ ወኩሉ ሌሊተ ኃጢአተ ገገበርነ እንተ ማርያምከ እግዚኦ አውርድ ምህረትከ በላዕሌነ እግዚኦ አቁርብ መዓተከ እምኔነ እግዚኦ ቀቦሙ ለኵሎሙ ህዝበከ እግዚኦ አይርፍ ነፍሳታ ግብርቲከ ወአእማቲከ ኩሎሙ
እግዚኦ ቀቦ ለርእሰ ሊቃነ ጳጳስነ አቡነ እንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ቀበለልና ካትሰምዖ ግበረልና ጾምና ድማ ስኻትሪኦ ስኻትቕበሎ ጾም ግበረልና ኩሉ ህዋሳትና ካብ ሕማቕ ነገር ኣፂምካ እግዚኣብሔር ኣምላኽና ናብ ሰማይ እንጥምተሉ ስነ ምግባር እንገብረሉ ጽቡቕ እንሓስበሉ ሰናይ እንገብረሉ ጾምን ጸሎትን ስባእየን ግበረልና ወደ ተወሳኢናኻ ድማ ብርሃነ ትንሣኤኻ ብሰላም ኣብፅሓና ምስ እግዚኣብሔር ኣምላኽና ንዓለም ሰላም ንዛ ዘለና የሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበና ሕሙማን ፈውሰልና እዙናና ጸናንዓልና ዝዓረፉ መንግሥትኻ ውርሰልና ጠምየም ዘለዉ ንስዓልና ብስጋም ነፍሲ ዝተኣስሩ ትሓልና ፋሕ ዝበለ ኣክበልና ኣብ ፀባን ዘለዉ መሰረ ፍጠረሎም እዚ ኩሉ ኣብ ሃገርናን ኣብ ከባቢናን እንሪኦ እንሰምዖ ዘለና ውግእን ወረ ውግእን ጥምየትን ጽምእን ከርተትን ስደትን ብርሰትን ዕንወትን ጭካንን ሕማቕ ነገርን ድማ ኩሉ ብጽቡቕ ነገር ቀይረልና ዝጎበጠ ቅንዓልና ዝኸፍአ ጸብቐልና ዝመረረ ጣዕመልና እግዚኣብሔር ኣምላኽና እዚ ብዓለምና ውሪድ ዘሎ ሕማም ድማ እስኻ ነዚ ተረኺቡ ዘሎ መድሃኒት ይኹን በለልና ንኩሉ ንኽባፅሕ ድማ እግዚኣብሔር ኣምላኽና ነቶም መድሃኒት ዘፍሪ ድማ ሓይሊ ሃበልና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ብኢድ መላእኽቲ ክሓልወና ከምቲ ንሃዋርያት ዝምሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ንዝበደሉና ከምዝሓደግናሎም በደልና ኣበሳና ሕደገልና ካብ ኩሉ ፈቃድና እምበረና ኣይተእትወና መንግሥትን ሓይልን ክብርን ንዘለኣለም ናትካ እሞ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ብሕሊናኺ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ እስኺ ካብ ኣንስቲ ብርክቲ ኢኺ ፍረ ከርስኹ ብሩኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሓድገልና ናብ ፍቲ ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን አሃረነ ስሉስ ቅዱስ ስሉስ ቅዱስ ተሳሃለን ደስ ይበልኪ እግዚአብሔር ምሳኺ እዩ ፍቁር ወድኺ ጸሊልናን ለምንልናን ሓጢኣትና ሓድገልና ንኣብ ንወልድን መንፈስ ቅዱስ ምስጋናን ይኹን ለምን ኩሉ ሰዓት ንዘለኣለም ኣለም ምስለ መንፈስከ ጎይታና እግዚአብሔር ኣምላኽና ሐዋርያትካን እዚ ንስኻትኩም ትሪኦ ዘለኹም ኩሩታት ነቢያትን ጻድቃንን ደለይናኻ ይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይናኻ ይሰምዑን ናታትኩም ግና ዝርእያ ዘሎ ኣንትኹም ዘሎ ኣይዛም ቁንፃን ዘን ዘሎ ንኣና እውን
كماتاتهم قال قدس وانجلكا كنسمع كنصرح مسألة قدسان بقعات قبرنا وانجيل قدوس ጻድቃንሰ ይወርሱ ባለ ምድር ጌታ ለዓለም አፉሁ ለጻድቃን ጻድቃንሰ ይወርስዋ ለምድር ወይነብሩ ውስቴታ ለዓለመ ዓለም አፉ ለጻድቅ ይትሜሃር ጥበብ ጻድቃንሰ ይወርስዋ ለምድር ወይነብሩ ውስቴታ ለዓለም ዓለም አፉሁ ለጻድቅ ይትሜሃር ጥበብ ጻድቃንሰ ይወርስዋ ለምድር ወይነብሩ ውስቴታ ለዓለመ ዓለም አፉሁ ለጻድቅ ይትሜሃር ጥበብ ጻድቃንሰ ይወርስዋ ለምድር ወይነብሩ ውስቴታ ለዓለመ ዓለም አፉሁ ለጻድቅ ይትሜሃር ጥበብ ጻድቃንሰ ይወርስዋ ለምድር ወይነብሩ ውስቴታ ለዓለመ ዓለም አፉሁ ለጻድቅ
يدمهار هللويا قوموا وعزموا وانجيل قدوس ومداننا يسوع كريستوس سبحات لك كريستوس يا أملاكي لو جزيه الكام علم أتري أتقبل كيركا يتوسعنا خبرنا تساخب سلام أبصحنا أبسمايات تنبر أبونا هاي قدس منقستغات نمسا فقادكا خمتا بسماي قم دمام مدريخون نعلت انجيرانا لو مهابنا حنا نزبدلنا بدلون كم زحرقنا لهم بدلنا أبسانا حدقلنا منقستن حايلن كبرن سلالم نتكايم آمين هو بزتي مريم مقدس جبريل ملاك سلامتا سلام لكم ناخي دنجلخي بسقاخون دنجلخي عدك زاوية بيتا سراوي سلام لك الله في خابن استبرختيخي رخر سخون بروخي اوم لتسقى زابير مساخي او فسي دس يبلكي نفقور ودخي يس كريستوس منتنا حريت لملنا انزل عالم عالم امين وانجيل من وزركوز أوفين أوفيكوك መንግስተ አምላክ ቀሪባ አላሞ እመኑን ተነስሑ أولوجي أشريس أقويتا كاب وانجيل أسود ماريان زنقل قلب أرخن خبر منقستو العالم عالم كبر كان يكون اسمع رافع عسر تشو عتا يكسب أسران 4 كم 7 الأخات كأقويتاي أغان انت دما بسمكاي جزءنا اللو نابلو بحقوس تملسو بلوم شيطان كم مبرا كاب سماي كله رئخوه نهو تمنن عن قربيتن كل حيل صلان كترقصو سلطان هبكم الله زغداكم كايلبون بنا خيسمكم اب سماي لتصحف دعا ازيكم تحقوس امبر
መናፍስ ስለተመልክልኩም በዚህ አይትተሐጎሱ እታ እግዚእቲያ ኢየሱስ መንፈስ ቅዱስ ተሐጎሰ በለውን አቦይ ወይታ ሰማይ ምድርን ነዚ ካብልታትን ካብለባማትን ስለዝሐባኻዮ ንህፃናት ከዓ ስለዝገለጽካዮ ወአቦይ ስምረትካ ኣብ ቅድሚኻ ከምዚ ስለዝኾነ ኣመስግነካ ኣለኹ ኩሉ ካብ ኣቦይ ተዋሂብኒ ንወዲ መን ምዃኑ ብዘይ ኣቦ ሓደኳ ዝፈልጦ የልቦን ነቦ ከዓ መን ምዃኑ ብዘይ ወልድን ወዲ ከዓ ዝገለጸሉ ወዲ ክገልጸሉ ዝፈተወን እምበር ሓደኳ ዝፈልጦ የልበን ናብ ደቀ መዛሙርቱ ግልጽ ኢሉ ከዓ ንበይኖም ነዚ ንስኻትኩም እትርእይዎ ዘለኹም ብዙሓት ነቢያትን ነገሥታትን ክርእይዎ ደልየምሲ ኣይረኣይዎን ነዚ ንስኻትኩም እትሰምዕዎ ዘለኹም ከዓ ኣይሰምዕዎን እሞ ነዚ ንስኻትኩም እትርእይዎ ዘለኹም ዝርእያ ኣዒንቲ ውፅኣት እየን እብለኩም ኣለኹ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለኩ ደቀ መዛሙርቱ ንኣምን ቃለ ቅዱስ ወንጌል መጽሐፈ ኪዳን ዘነገሮሙ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሃብተ ረድኤቱ ይሃሉ ምስለ ኩልነ ህዝበ ክርስቲያን ስለ ነፍሳተ አግብርቲከ ወአይማቲከ ለዓለመ ዓለም ቅዱስ እግዚአብሔር ቅዱስ ያል ቅዱስ ሕያው ዘተወልደ በዮርዳኖስ ድንግል ተሳሃለነ እግዚአብሔር ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ ወተሰቅለ ዲበ መስቀል ተሳሃለነ እግዚኦ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታን አመ ሣልስት ዕለት አርገ
بسبحات وسط السمايات ونبر يمان أبوه داقنا بسبحات أنن هيوان وموتان تسهلن اليوم لا سبحات لولد سبحات لمنفس يزياني وزلفني آمين وآمين ليكون قدوس سلوس እግዚአብሔር ሕያው ተሳሃል ጸጋሁ ለእግዚአብሔር ያሉ የከሙ ምስለ መንፈስከ አምላኩ ረቶ ይደሉ መድኃን ነፍስና በዓል ባብናን ልብናና ዘብርሃኻልና ፀልማት ሕልና ሪቀብናት ከእምሮ ዝኸለልካና ንስኻኻ ነትንጥፋት ወፌ ነጥን ሰብ መስቀሎ ድሓድሓንካዮ ብዘይተፈቃ ደስካዮ ብትእዛዝካ ድማ ስሕተታት ነትጠፈእ ደለኻዮ ብሞት ወድኻውን ተበጀኻዮ ኦጎይታ ምእንቲ ዝንሕና ባረትካ ነመስክነካ ኣለና ስብሃከ እግዚኦ ኦጎይታ ንውድሰካ ኣለና ታኽቲ ምስጋና ዘመስግን ዛጋሲ አኮቴትም ሳዘመ كم صحن ساكاي على تقل هذا وصح أدري هذا حلنا كفاعة بكل أركان زمسكر هذا اليوم الصدق نزل وعوة سماعين مبلد كران زغتا ما زالي نتام رامز كان أمنتهم وأمن فسنا بسجان حلم كتكون تغلبة كريستيان كون مرازب وقويتها كيرفنا كل ساعة خاننا ودسنا بو أمثال من قصة بالباطنا نمثل لنا باغام فورود خان قويتنا يسم بو مسكانا صنعتون زل كان زل عالم عالم فتولك سبحات وإهز العالم
ዓለም آمين ስብሐት ለአብ ለዘአንቀሐነ يدلو ስብሐት ملاو ለወልድ ፈወሰነ يدلو لمنفس قدوس ስብሐት ለመንፈስ ቅዱስ ለዘሃወፀና يدلو ማርያም لمنفس አሜን قدوس ይበሉ። አካሉ አማኑኤል ስሙ ማርያም ወላዲቱ ደመነና መሐረ አምላክ መሐረና ረባህለ አምላክ ረበለልና ጾምና ጸሎትና ሱባኤና ምህላና ኩሉ ድማ ተቀበለልና ተቀቢልካ ድማ አዘቁርር ረዘውርድ መወዳእታ ኩሉና ዘጸብቕ ኩነታት ዓለምና ዝልውጥን ዝቕይርን ግበረልና እስኻ ትሪኦ እስኻ ትቕበሎ ጾም ክንፀውም ንስኻ ሓግዘና ኩሉ ህዋሳትና ካብ ሕማቕ ነገር አፂምካ ብልምዲ ባህሊ ዘይኮነስ እንታይ ደኣ ብእምነት ተመሊእና መንፈስካ ተመሪሕና ነጾም ዝኽንፀሞ እስኻ ሓግዘና ብርሃነት ወደ ተወንሳኢናኻ ብርሃነት እንስኣኻ ድማ ብሰላም ኣብፅሓና ንዓለም ሰላም እዛ ዘለና ሃገር ሰላም ሃገርና ንህዝብና ንጎረባብትና ኣብ መንጎና ሰላም ሃበና ዝብ ሃገርናን ከባቢናን ጎረባብትናን ዘለው ውግእን ወረውግእን ኔትን ፅምእን ዕርቃንን ስደትን ከርተትን ብርሰትን ዕንወትን ጭካነን ሕማቕ ነገርን ድማ ኩሉ ነገር ቀይረልና ሰላም ዓውጀልና ነቶም ኩሎም ኣብ መሪሕነት ኣብ ስልጣን ዘለው እግዚኣብሔር ኣምላኽና ናይ መንፈስ መራሕቲ ይኹኑ ናይ ስጋ መራሕቲ ናብ ሰላም ናብ ዘተ ናብ ዕርቂ ንኽመፁ እስኻ ሕሽኽ በለልና እቲ ዝፈስስ ዘሎ ደም ተንጠፍኣ ዘለዋ ነፍሳት ከም ኣካሎም ዝጎዱ ዘለው መናእሰይ ዝዓቢ ዘሎ ንብረት ዝዓኑ ዘሎ ንብረት እቲ ዘጋጥም ዘሎ ኩሉ ነገር ሕማቕ ነገር እግዚኣብሔር ኣምላኽና ብሕልና ርእዮም ናብ ሰላም ናብ ዘተ ናብ ዕርቂ ክመፁ ንስኻ ንልቦም ተንክፍ ወረ ሰላም ኣስማዓና ይኣኽለኩም በለና እግዚኣብሔር ኣምላኽና ኩሎም ወሊድና ንዕብዮም ዘለና ኣወዳቶም ኣዋልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ሓሚሞም ንዘለው ጸሎት ዘኩርና ዝበሉና ኣስማቶም ንስኻ ትፈልጦም ኣበይ ምህላዎም እውን ትፈልጦም ሕማሞም ስቃዮም እውን ትፈልጥ ኢኻ እሞ ብኩሎም እግዚኣብሔር ኣምላኽና ኣስማቶም ንፈልጦም ዘይንፈልጦም ንስኻ ትፈልጦም ኢኻ እሞ ስቃዮም ኣቕልል ሕማሞም ፈውስ እግዚኣብሔር ኣምላኽና ብናይ ኣዴና ቅድስት ድንግል ማርያም ኣማላድነት ናይ መላእኽቲ ተራዳእነት ናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንኣነ ዝበደሉና በደሎም ከም ዝሓደግናሎም በደልና ኣበሳና ሕደገልና ኩሉ ኣድነና እምበር ናብ ፈተነ ይእተት መንግሥትን ሓይልን ክብርን ንዘለዓለም ናትካ ኢሙ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ድንግል ኢኺ ብስጋኺ እውን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለካ ኣለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ ኦ ፍስሕቲ ዝበልኪ ሓጢኣትና ክሃድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምንል ዘለዓለመ ዓለም ኣሜን።
دياقون دياقون حنسة قيرة الناس هاي مصفلنا نعم يلا هاي رتا فيديو قرب كانت تعراري صنيحنا اسم آب وولد ومنفس قدوس أهدو أملاك أمين كما يوعيلكم كما يمسيكم كلهم أبرحقن أبقربان أبتفال ليبوتاخنكم منبرخو بزهان مسانا نصلوت نمهللا عبيركم نات صنحكم أبوتاتن أديتاتن أحواتن أحاتن كما يكأنيكم سلام እግዚአብሔር አምላኽና አብዘዝ ዘለኹሞ ንዓኻትኩም ይኹን እግዚአብሔር አምላኽና ሰናይ ፍቃዱ ኮይኑ ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ወሲኹ እታ ዝሃበና ሰዓትን መዓልትን ድማ ንምህልላ ንጸሎት ንምስጋና ንቃሉ እንቀህ እግዚአብሔር ኃይል ስለ ዝሃበና እጅውን ክብርን ምስጋናን ንዑኡ ይኹን ዝተማህለልናዮ ምህልላን ዘቅረብናዮ ለመናን ድማ እግዚአብሔር አምላኽና እስቲ እንጾሞ ዘለና ጾም ሁሉ ተቀቢሉ እሱ ዝሪኦን እሱ ሰምዖን እሱ ዝቅበሎን ኮይኑ ድማ ኩነታትና ዝቕይር ኣብ ዓለምና ሰላም ዘምጽእ ኮነልና እግዚአብሔር ሰናይ ፍቃዱ ይኹነልና أقدم أبيلنا وانجيل لقواس معرف عسرته كاب قصر عسرته شوعته ساب عسران 4 أنبيبنا نيرنا من الباد دونجيلكم زعتكم انتليكم كالا اجزي دقيمة كم ببئة وانجيل لقواس معرف عسرته كاب قصر عسرته شوعته ساب عسران 4 اتهم 7 الأخات كا غويتاي አጋንንት ድማ በስምካይ ጉዙኡን አለው
እናበሉ በሐጎስ ተመልሱ በሎም ሰይጣን ከም መብረቕ ካብ ሰማይ ክወድቕ ከሎ ረእኽዎ ነኦ ተመንን ዕንቅርቢትን ኩሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ ትጐድኣኩም ከኣየልቦን ግና ኸስምኩም ኣብ ሰማይ ስለ ተጻሕፈ ደኣ ኣዝኹም ተሓጐሱ እምበር መናፍስቲ ስለ ተመልክልኩም በዚ ኣይትተሓጐሱ በታ ግዜቲኣ ኢየሱስ ብመንፈስ ቅዱስ ተሓጐሰ በለውን ኣቦይ ወይታ ሰማይን ምድርን ነዚ ካብ ብልህታትን ካብ ለባማትን ስለ ዝሓባእኻዮ ንህፃናት ከዓ ስለ ዝገለጽካዮ እወ ኣቦይ ስምረትካ ኣብ ቅድሜኻ ከምዚ ስለ ዝኾነ ኣመስግነካ ኣለኹ ኩሉ ሳዕ ካብ ኣቦይ ተዋሂብኒ ንወዲ መን ምዃኑ ዘየኣቦ ሓደ እኳ ዝፈልጦ የልቦን ነቦ ከዓ መን ምዃኑ ብዘይ ወዲ ከዓ ክገልጸሉ ዝፈተወን እምበር ሓደ እኳ ዝፈልጦ የልቦን ናብ ደቀ መዛሙርቱ ግልጽ ኢሉ ከዓ ንበይኖም ነዚ ንስኻትኩም እትርእይዎ ዘለኹም ብዙሓት ነቢያትን ነገሥታትን ክርእይዎ ደልዮምሲ ኣይረኣይዎን ነዚ ንስኻትኩም እትሰምዖ ዘለኹም ከዓ ክሰምዕዎ ዘለኹም ከዓ ኣይሰምዕዎን እሞ ነዚ ንስኻትኩም እትርእይዎ ዘለኹም ትርእያ ኣዒንቲ ውፅኣት እየን እብለኩም ኣለኹ ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ እቐልል በለ ክርስቶስ ደቀ መዛሙርቱ ሕራይ ከም ፍቓድ እግዚኣብሔር ኣምላኽና ሕጂ መዛረቢታ ርእስና ካብዛ ኸነንብባ ዝጸናሕና ምዕራፍ 10 ቁፅሪ 20 ግናኸ ስምኩም ኣብ ሰማይ ስለተጻሕፈ ደኣ ኣዚኹም ተሓጐሱ ግናኸ ስምኩም ኣብ ሰማይ ስለተጻሕፈ ደኣ ኣዚኹም ተሓጐሱ እዚ ቃል እዚ ጌታናን ኣምላኽናን መድሓኒናን ኢየሱስ ክርስቶስ ነቶም ሰብዓ ልኡኻት ዝበሎም ቃል እዩ ወዲ ሰብ ኣብ ዝተፈላለየ ናይ ዓለምና ዓበይቲ ሙዝየማት ይኹን ኣብ ዓበይቲ ኣብያተ ጽሕፈታት ይኹን ዓለምና ስሙ ብወርቂ ብኽብር ነገር ኣማርሞ ስሙ ክጽሕፍ ስሙ ክንበብ ይኽእል እዩ ብኡ እውን ክሕጐስ ይኽእል እዩ እዚ ጽሑፍ እዚ ዝጠፍኣሉን ዝድምሰሰሉን ነበረ ዝኾነሉን እቲ ስሙ ኣብኡ ዝተፈላለየ ዓበይቲ ስለ ዝተጻሕፈ ዝተሓጐሰውን ሓጐሱ ዘብቃዓሉ ሓጐሱ እውን ናብ ሓዘን ዝልወጠሉ ግዜ ኣለዎ ዝቀደም ደቀ መዛሙርቱን እቶም ሰብዓ ልኡኻትን ተዛረቦ ኣምላኽና ሎሚ ድማ ንዓና ዝብለና ዘሎ ግና ሓንሳ ተጻሒፍካ ዘይትምሰሰሉ ተሓጒሽካ እውን ዘይተሓዝነሉ እዩ ስለዚ ጎይታ ብስምካ ኣጋንንቲ ውፂና ብስምካ ኣጋንንቲ ይግዝኡና ኣለው ብስምካ እዚ ገርና ብስምካ ድማ እዚ ሰሪሕና ምስ በልዎ ኣጋንንቲ ስለ ዝተኣዘዝዎም ብስሙ ዓብ ነገር ስለ ዝገበሩ ብስሙ ድማ ዓብ ነገር ስለ ዝሰርሑ እሱ ከም ዘይኮነ መወዳእቶኦም ብኡ ከይተዓሻሸው ብኡ ከይዛነዩ ግና ክርስቶስ እንታይ ኢልዎም ስምኩም ኣብ ሰማይ ኣብ መጽሓፍ ሕይወት ስለ ተጻሕፈ ደኣ ኣዚኹም ተሓጐሱ እምበር መናፍስቲ ስለ ዝተመልክልኩም በዚ ኣይትተሓጐሱ ብረን
ምስጋናን ነቲ ጎይታ ቃል ጎይታናን ኣምላኽናን መድሓኒናን ኢየሱስ ክርስቶስ ይኹን ንሕና ድማ ከም ክርስቲያናት ኩሉ ፃዕርና ኩሉ ድኻምና ጣምና ምፅላይና ንስሓና ምስጋድና ምቁራብና ንምንታይ እዩ እንተደኣይልና ስምና ኣብ መጽሓፍ ሕይወት ስምና ኣብ ሰማይ ስምና ድማ ኣብ መጽሓፍ ኣምላኽ ንኽጽሓፍ እዩ ምክንያቱ ብዙሕ ነገር ስለ ዝገበሩ ብስሙ ብኡ ኣዝዮም ተሓጒሶም ብኡ ድማ ኣዝዮም ተደኒቖም እዮም ንጎይታ ዝዛረብዎ ዘለዉ ጎይታ ግና ኣጋንንቲ ስለ ዝተመልክልኩም በዚ ኣይትተሓጐሱ እንታይ ደኣ ስምኩም ኣብ ሰማይ ኣብ መጽሓፍ ሕይወት ስለ ዝተጻሕፈ ደኣ ኣዚኹም ተሓጐሱ ኣቦታት ኣዴታት ኣሕዋት ኣሓት ምኽንያቱ ስሙ ኣብቲ መጽሓፍ ሕይወት ዘይተጻሕፈ ስሙ ኣብቲ መጽሓፍ ሕይወት ዘይተረኽበ መቕጻዕቲ ከም ዘለዎ እዩ ቃል ኣምላኽ ዝነግረና ሎሚ ከነስተባህል ይግባአና ኣብቲ መጽሓፍ ሕይወት ኣብ ሰማይ ኣብቲ መጽሓፍ ኣምላኽ ስመይ ጽሑፍ ድዩ ኣይጽሕፍን ስመይ ድማ ኣብኡሎ ድዩ የለን ሎሚ ንሕና ክንሓስብ ይግባአና ምኽንያቱ ስምና ብኡ ተዘይሊና መቕጻዕቲ ኣለዎ ኣብ ራእይ ዮሃንስ ምዕራፍ 10 ኣብ ቁፅሪ 12 ካብ 15 ከም ዝብለና ምዉታት ድማ ዓበይትን ንኣሽቶን ኣብ ቅድሚ እቲ ዝፋን ደው ኢሎም ረኣኹ መጽሕፍቲ ተገንጸለ ካልእ መጽሓፍ እውን ተገንጸለ እዚ እውን እቲ መጽሓፍ ሕይወት እዩ እቶም ምዉታት ድማ ከምቲ ኣብ መጽሕፍቲ ተጽሒፉ ዝጸንሐ ከከም ግብሮም ተፈርዱ ባሕሪ ድማ ኣብኡ ዘለዉ ምዉታት ወፈየት ሞትን ሲኦልን ኣባታቶም ዘለዉ ምዉታት ወፈዩ ነፍሲ ወከፎም ከዓ ከከም ግብሮም ተፈርዱ ሞትን ሲኦልን እውን ናብ ቀላይ ሓዊ ተደርበዩ እዚ ካልኣይ ሞት እዩ ማለት ቀላይ ሓዊ ዝኾነ ይኹን ኣብዚ መጽሓፍ ሕይወት ተጽሒፉ ዘይተረኽበ ናብቲ ቀላይ ሓዊ ተደርበየ ራእይ ዮሃንስ ምዕራፍ 10 ካብ ቁፅሪ 12 ክሳብ 15 እዚ ቃል ክንደይ ዘፍርሕ እዩ እዚ ቃል ክንደይ ዘሰንብድ እዩ እዚ ቃል ክንደይ ዘንቀጥቅጥ እዩ ኩሎም ምዉታት እዩ ዝብል ዘሎ ካብ ዓበይቶም ካብ ንኣሽቶም ዝተፈላለየ ነገር ዝመቱ ሞትን ሲኦልን እውን ኣብ ኣታቶም ዘለዉ ምዉታት ኩሎም እንታይ ገበሩ ውፍያ እየን ድሕሪዚ መጽሕፍቲ ክግንጸል እዩ ኣብቲ መጽሓፍ ተጻሒፉ ዝጸንሐ ከከም ግብሩ ይፍረድ ዝኾነ ይኹን ኣብ መጽሓፍ ሕይወት ተጻሒፉ ዘይተረኽበ ናብ ቀላይ ሓዊ እዩ በከመ ምህረትከ ወአኮ በከመ አበሳነ ከም ምሕረትካ ዳ እምበር ከም ብዝሕ ኃጢአትና ኣቦታት ኣዴታት ኣሕዋት ኣሓት ሎሚ መይ ስምኩም ኣብ ምድራዊ ጥራሕ ድዩ ኣላይ ኣብ ሰማያዊ እዩ
መዛግብቲ ዓለም ድዩ ዋላ ኣብ መዝገብ ኣምላኽ ኣብ ሰማይ እዩ ተጻሒፉ ዘሎ ምኽንያቱ ኣብቲ መጽሓፍ ህይወት ስሙ ተጻሒፉ ይተረኽበሲ ኣብ ቀላይ ሓዊ ክድርበ ቀላይ ሓዊ ድማ መወዳእታ ይብሉን ስቃይ እዩ መከራ እዩ ዓውያት እዩ እንታይ እዩ ቃንዛ እዩ ድማ እምቲ ኣብ ወንጌል ማቴዎስ ምዕራፍ 16 ቁፅሪ 26 ንሰብከ ብዘላ ዓለም ረቢሑ ነብሱ እንተኣጥፍአ እንታይ ይጠቕሞ ዝበለና ጎይታ ኩሉ ናይዚ ዓለም እዚኣ ረብሓ ኩሉ ናይዚ ዓለም እዚኣ ዝና ኩሉ ናይዚ ዓለም እዚኣ ሓጎስ ናይ ዓለም ስለ ዝኾነ ወዳእትኡ ድማ ብዛት ውዳእ ዓለም እዩ ወዳእታ ዘይብሉ ኣብ ሰማይ ዓለም ዘይብሉ ኣብ ሰማይ ዝተዳለወ ነገር ኣለሞ ኣነ ንስኻትኩምን ኣብቲ መጽሓፍ ወስሙ ተጻሒፉ ዘይተረኽበ ናብ ቀላይ ሓዊ ክድርበ እዩ እሞ ሰብ ከብ ዘላ ዓለም ረቢሑ ነብሱ እንተጥፍአ እንታይ ይጠቕሙ ኣቦታት ኣዴታት ኣሕዋት ኣሓት እናኸ ስምኩም ኣብ ሰማይ ስለ ዝተጻሕፈ ደኣ ኣዝኹም ተሓጐሱ እዩ ዝብለና ዘሎሞ ሎሚ ኣነን ንስኻትኩምን ረብሓ ነብሲና نقدم دومي سمنا عم مصحف هيوت كتصحف كاب تحوو زي طفء لا يحوي اندحن انت دأ خوينا دومي عن النسخاتكم من تاي كنقبر قبعنا نايتي مقدن عقن هيوتن انا ايه زبلا قويتا ناتو نخون امو عم مصحف هيوت عم مصحفو أب سماي دما سمي سمكم مغنياتو إذا مصحف زيئة زوننا كريستوس ترحيو كالقونا نيبلان مصحف تزعلم قايلنا يزعلم يبر اللي عركي ببيتسب بجنزب تغير كلوات كحدث يخليو زي فايل إزقنا زي مزقب زقنا تحازيو كريستوسيو وناني كريستوسيو طب إيدو منزي عزلو وطايلن وقال خفيلو وين لو وطازو بلو يبولون أما دومي عن النسخاتكم من سمنا عم مصحفي وات سمنا عب سماي تتصحف أمو عزينا حقوسات هذا العالم كنكون تدعدلنا ناتي مقدن حقن هيوتن أنا إذبال كريستوس لمنوع كنسأل عنا لو مسقا إذبال عدم يستي أنا مسؤ كنبريه السودما مساي كنبريو زبالنا قويتا تقوء بليعنا دو مساتينا سبانا نحنا نبر عم مصحفو دما تصحفنا أسماتنا عم مصحفي وات كركب انت حسب ساعات نزانا لنا ساعات يركبوا اللي انبلال لنا ساعات جنان يزلخوا نبلال لنا وإذا حد ما نريقوا نبلال لنا مو ينقرنا نبي دانيال ون ابتن بيت دانيال رافع 10 تغلتين تطرح هذا خمس بلنا باتزامانتي ميكائيل يتم انت دك حزبها زقوم عبي من مسفن بتسقيو شعو زمن سببك خوني قمقو هابتا حزبي زهل ولا جميرو ساعتا غزيتي كتو وينو اي فلت ان ايو
بتا غزيتيا حزبخا عم مصحف تصحيفو الترخبه زبله دحن برن مسغانان نمدهاني عالم املاخنا يخون نبي دانيال انتاي رأي يريو بات زمانتي ميكائيل مئنت دك حزبخا تقوم عب مسفن تاي قبريو كتسيو وزمن من تايلو زمن سببا ادم حجي كوينو زي فلت شجر أبابا خوني جناخه بتا غزيتي ازدحن من يبلنا له نبي دانيال ام مصحف سمو تصحيفو ترخبه ابوتات اديتات احوات احد جناخه سمكم اب سماي لتتصحف دعا عزيكم دومي أنن نسخاتكمن عبت مصحفي وسمنا خصحف عبت مصحفي وسمنا خمزقب عبت مصحفي ودما مصحف مستغنصله ما يسمكم كركب انت دعا خوينو دومي نتحدث صحفي نتحدث وناني أنا تا مصحف ويتا كرسس كنسقو قبعنا ياو خنطمت قبعنا تبلنا خنقبر قبعنا دمصو دما كنللي قبع ابراي يوحنس راف سلسته وصرح مشتن تا يزبلنا اتزسعر كمو اعدا كداونتي كخدن ايو انا ونسمو كم مصحفي وات ايكف حقنيه اب قدم ابوين اب قدم ملائكتن دما اسمو امانو نتزسعر ابلالو اسمن كوينا اينا نسعر اسمن كوينا اينا تعودت نخون مسمن كوينا اينا دما عوت انغوناصف ابز عالم دي اخ نبل انت دا خوينا كم تغويتا وانجيل يوحنس راف 14 انت ايلنا انا نعلم سعيري امو اجهم بار نحنا دما سعرت خوينا عوتكن وص عوتكن غوناصف انت دا خوينا دومي نتسعري املاخنا دومينة علم سعريه اجهم تبلنا كنسعب ما اعدا كداونتي خدننا سمنا دما ابت مصحفي وتحنسع مستصحفه هي دمسس كيف حق دما اب قدميون اب قدم ملائكتن دما يسمو كن امنو بعنا ابوتات اديتات احوات احد لومي نعين عهم صقم كويننا زلو لومي نعين عهم ام مصحفي وت اسماتنا خي صحف كي مزقب انق كويننا زلو بحاد من كوبنا تابوت بحاد من كوبنا دما طاوت تسكمنا يمان صقام سنكلكل انابلنايو طنقي زخوننا زلو اب قدم ابوين اب قدم ملائكتن دما كؤمنو يبلالو سموك كم يكسب عبطللات عبلعي تغلكلنا اقدو تدي حزنا عبتي مصحفي وتاب ايدو زحازه تزي تختلنا مصامنا انت ايو مصلاينا انت ايو مسجادنا خنت ايو ودعتا دما
مصامنا مصلاينا مسجادنا أب قربان أب تأني بس أكخوني السدما سايك خونيو سجاي زبلع دمي ستة زبلنا أو تزي قريبنا مصامنا مصلاينا مسجادنا ناو تزي قريبنا تحيو طقمنا نحسب قبعنا حمات مصه تكريستيان زعوجتن ديو يصوم الله انابلنا كم دمدو يسدو كم ባህልዩ ሰዶ አይዳ በእምነት ተመሊእና ኣብ ህይወትና ለውጢ ከም ዘምጽገርና ክንጾሞ ክንጽልዮ ይግባአና ምክንያቱ ኣብ መዝሙር ዳዊት መዝሙር 69 ቁጽር 28 እንታይ ዝብለና ካብ መጽሐፍ ህይወት ይደምሰሱ ምጻድቃን ድማ ኣይጽሐፉ አይ ስለ ዝኾነ እምዚኣቶም ከም ሰብ ዝነብሩ እግዚአብሔር ግን ዘይፈልጦም እግዚአብሔር ዝሕዘኑ ካብ መጽሐፍ ህይወት እንድምሰስ ምጻድቃን ድማ ኣስማትና ዘይጽሐፍ ከይኸውን እማ ኣነ ንስኻትኩምን ክንሐስብ ከነስተንትን ክንጥንቃቕ ይግባአና ኩሉ ዝብ ዓለምና ዘሎ አለና እንብሎ የካ ሚትር ዓለባን የካ ሓንቲ ሳንዱቕን የካ ነታ ሳንዱቕ ተእቱ ንእሽተይ መሬት መደቀስን ካልእ ንማልኦ ነገር የለን እሞ ሕጂ ናብቲ ንግናኸ ስምኩም ኣብ ሰማይ ስለ ተጻሕፈ ደኣ ኣዚኹም ሓጎሱ ዝብል ዘሎ ጎይታ ስምና ኣብ ሰማያዊ መጽሐፉ ስምና ድማ ኣሕታብ ኢዱ ዘላ ኣብ ኢድ ካልእ ዘየላ መጽሐፍ ክጽሕፈና ሎሚ ጾምና ጸሎትና ሱባኤና ንስሓና ናብ ቁርባን ከብጽሓና እግዚአብሔር ንኹልና ይሓብ ሰማዕቲ ራሕ ዘይኮንና ሰሚዕና ተግበርቲ ሰሚዕና ድምፂ ኣምላኽ ኣለለይቲ ሰሚዕና ድማ መገዲ እግዚአብሔር ሕጅና ሳዕሞት እንተኾነውን እምናት ኮይና እንነብር እግዚአብሔር ንዓይ ንዓኹም ንኹልና ይዓና ኣብዚ ዓለም ብዙሕ ነገር ዝሐጉስ ነገር ኩሉ ክእል እዩ ግን ግዝያዊ እዩ ሸት ሓጉሽካ ንጎት ከለኻ ትጉህየሉ ንጎት ሓጉሽካ ወፊርካ ድማ ምሸት ክትኣቱ ከለኻ እትሓዝነሉ እዩ ካብ ኣምላኽ ዝመጽእ ሓጎስ ግና ዘለዓለማዊ ሓጎስ እሞ ኣብ ሰማይ ኣስማትኩም ስመይ ተጻሒፉ ኣዚና ድማ ብሓጎስ ክንነብር እግዚአብሔር ኩሉ ጎደለና መሊኡ ንዓይ ንዓኹም ሓግዘና ጾምና ጸሎትና ለመናና ድማ ይቀበለልና ሰላም ኣጀሚሩ ብሰላም ድማ يفتسمنا أسرات زفتحلو عزنان زتصانان علو سجان بنفسي زحممو زفوسلو زودقو زتنسؤلو زرحقو زقربلو زتقاقوي دما زقرملو عبت مصحفي وات أسماتنا زي اللي دما أم مصحفي وات عبتنا سماي مصحف أسماتنا زتصحفلو ومن قلتن وبعين دما يبرلنا كلو أفتسمو أملاخنا ودوته وساينه برهانة سعود ما سلام دحنا نخلو يابير أملاخنا مسقانا يبصحيو سيني لكم سلسمعكم من دما يابير أملاخنا قبروا صلو السميع كله حساب لبكم يسمر لكم لخلو يابير أملاخنا مسقانا يبصحيو
ወወልድ ወመንፈስ ቅዱስ ወመንፈስ ቅዱስ ምስጋና ይኩኖ መድኃኒ ክርስቶስ መድኃኒ ክርስቶስ ስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንረከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላክ በጌ ፋሲካና በጌ ፋሲካና ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብጻሕካ ብሰማይ ብምድሪ ብሰማይ ብምድሪ እምነትና ንምጽናዕ ባዕልኻ ረዳእና ባዕልኻ ረዳእና መንፈስካ ብምልኣኽ ባርኽ ጉባኤና ባርኽ ጉባኤና ወሃብየ ሕይወትን ጸጋ ዘእምጸጋ ዘእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ ናብ ጸሎተ ያዕልብ ስቓይ ትበል ብንዓተይ እግዚኦ ስምዓኒ ናብ ጸሎተ ያዕልብ ስቓይ ትበል ብንዓተይ ደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ስደተኛ እየ ትሕቲ ጽላልካ ጋሻ ከምቶም ኣቦታተይ ኩሎም ትንዘኬዎስ ኣብ ቤተይ ምጻኒ ብዓይኒ ምሕረት ተምተኒ ከምቲ ንዘኬዎስ ኣብ ቤተይ ምጻኒ ብዓይኒ ምሕረት ተምተኒ ተጠመትካዮ ኢየሱስ ኣብ መስቀሉ ትድሕኒኻ በቲ ቁስሉ ተጠመትካዮ ኢየሱስ ኣብ መስቀሉ ትድሕኒኻ በቲ ቁስሉ ሰሚዑ ንባታ ዓይኒ ዝደርስ ንሕዙን ልቢ ዘሕጉስ ምዃኑ ነፍሰይ ፈሊጣቶ ከፊታ መስኪናቶ
እግዚአብሔር ጸሎት ሰሚዑ ዝምልስ ኣታዒንቲ ዝደርስ እዙን ልቢ ዝድጉስ ኳኑ ነፍሰይ ፈሊጣቶ ኣኸፊታ ምስኪናቶ እግዚአብሔር ጸሎት ሰሚዑ ዝምልስ ኣታዒንቲ ዝኽርስ እዙን ልቢ ዘሐጉስ ኳኑ ነፍሰይ ፈሊጣቶ ኣኸፊታ ምስኪናቶ ናብ ኣምላኽ የማዕቆባ ኣይዳዊት ናበኻ ተቐማጠይ ተንሲ ኣብ ቅድሜኻ ተደፊ ኣምላኽ ኢኸሞ ተምልኸካ ንጉስ ኢኸሞ ተንግሰካ ነፍሰይ ናብ ኣምላኽ የማዕቆባ የልዕል ናበኻ ተቐማጠይ ተንሲ ኣብ ቅድሜኻ ተደፊ ኣምላኽ ኢኸሞ ተምልኸካ ንጉስ ኢኸሞ ተንግሰካ ነፍሰይ ናብ ኣምላኽ የማዕቆባ ኣይዳዊት የልዕል ናበኻ ቀማጠይ ተንሲ ኣብ ቅድሜኻ ተደፊ ኣምላኽ ኢኸሞ ተምልኸካ ንጉስ ኢኸሞ ተንግሰካ ሓጎስና ብመዝሙር ከነመስግነካ ጠበና ድማ ቀኒቕና ተስፋ ክንቆርፅ ዘይኮነስ ኣይደኣ ተስፋ ጌርና ኣሚንና ጸሎት ክንቀርበካ እስኻ ሓግዘና ቅዱስ እግዚአብሔር ኣምላኽና ከምቲ ነቶም ሰብዓ ልኡኻት ዝለኣካዮም ስምኩም ኣብ ሰማይ ኣብ መጽሓፍ ህይወት ስለተጻሕፈ ደኣ ኣዚኹም ተሓጐስ እምበር ኣጋንንቲ ስለተመልክልኩም ኣይትተሓጐሱ ዝበልካዮም ብኩሉ ነገር ናይዚ ዓለም እዚኣ ብኩሉ ካብዚ ዓለም እዚኣ ንረኽቦ ዘይኮነ መወዳእቲ ሓጐስናስ ሓጐስና ኣብ መጽሓፍካ መጽሓፍ ህይወት መጽሓፍና ክሐጉሰና እስኻ ሓግዘና ኣብቲ መጽሓፍካ የካ ንስኻ ካልእ ወናኒ ዘይብላ የካ ንስኻ ድማ ካልእ ዝጽሕፋ ዘይብላ ኣብኡ ስማትና ክጽሓፍ ኣብኡ ድማ ስማትና ክጽሓፍ ዕድል ክህልወና እስኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እስኻ ረድኣና ኣነ መገድን ሓቅን ህይወትን እየ ኢልካ ንኣኻ እሞ ንስኻ ሓቀኛ ንስኻ መገድና ንስኻ ድማ ህይወትና ምዃንካ ረዲእና ንዓኻ ክንስዕብ እስኻ ሓግዘና እጾም እዚ እግዚኣብሔር ኣምላኽና ኣስማትና ኣብ መጽሓፍ ህይወት ኣብ ሰማይ ዘጽሕፍ ጾምን ጸሎትን ምህልላን ሱባእየን ግበረልና ናብ ንስኻ ናብ ቁርባን ዘብቅዓና ግበረልና ቅዱስ እግዚአብሔር ኣምላኽና ስለዛ ምሸት እዚኣ ነመስግነካ ኩሉ ዘብፅሕናዮ ተቐበለልና መወዳእታና ፀብቐልና ንዓለም ሰላም ነዛ ዘለና ሃገር ሰላም ንሃገርና ንህዝብና ንጎራብትና መንጎና ሰላም ሃበልና ሕሙማን ፈውሰልና እዞናና ጻናና ዓልና ዝዓረፉ መንግስትኻ ውርሰልና ጠምየም ፀሚኦም ዘለው ንስኣልና ስጋብና ብስተ ኣስርፍትሓልና فحزبولا أكبلنا أبصبان زلوا دما مسرف طرلهم ذنريو نسمع زلنا وقئن ورا وقئن ميتن سمئن أركانن رساتن عنوتن كرتتن سدتن أبقرابتنان أبكوابينان دما
እስኻ እግዚአብሔር ኣምላኽና ቀይረልና ሓያላት ኣዶም ሓዘልና እማ ዝገብሩ ድማ እግዚአብሔር ኣምላኽና ሰናይ ንኽገብሩ ሓሳቦም ለውጠልና ነቶም ኣብ ስልጣን ኣብ መሪሕነት ዘለዉ ኩሎም መንፈሳውያን ይኹኑ ስጋውያን ናብ ፍቕሪ ናብ ዘተ ናብ ሰላም ክመርሑ ድማ ንልቦም ተንክፈልና ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራድኣነት ብናይ ነቢያትን ሐዋርያትን ጻድቃንን ሰማዕታትን ጸሎታ ይትፈለየና ኩሎም ወሊድና ንዕብዮም ዘለና ኣወዳቶም ኣወልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ቅዱስ እግዚአብሔር ኣምላኽና ኩሎም ሕሙማን ብጸሎት ዘኩርና ዝበሉና ኣስማቶም ትፈልጦም ኣበይ ምህላዎም ትፈልጦም ስቃዮም ድማ ትፈልጥ ኢኻ እሞ ንኩሎም ናባኻ ነማዕቆም ኣለና ብዓይኒ ምሕረትካ ጠምተልና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ሃበና ንሕና ዝበደልና በደሎም ከም ዝሓለና በደልና ንኣብሰና ፍቓድና ናንበራ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ እማ ኣሜን እዙት የማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ሕልና ክድም ሽጋኹን ደንግሊኻ ደ እግዚአብሔር ጽዋዕት ጎይታ ሰራዊት ሰላም ለክሎ ሰይካብ ኣንስቲ ብርክቲ ኢኺ ፍረከርስኹም ርኽ ወምልተ ጸጋ እግዚአብሔር ምሳኺ ወፍስቲ ደስ በልኪ ኃጢአትና ክሰርየልና ንፍትወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ይፍታሕ ወይ ስረ ጊዜ ነው ኣምላክን ፋኒቀ ካና ስረ ኃጢአት ደምሳሲ አበሳውሉ ለበርከ ሳቴ ብርሃን አንቱም አብየ ካናቱ አብየ ዲያቆናት ሩዋን ሳይዱ ከጸነት በስምክም ኩኑ ፍታነውን ጻህነ ይረሰነስ ኩሉን ስማት ዲዮ ማህረን ክርስቶስ መልአስ ተልተን የማህረን ክርስቶስ የማህረን ክርስቶስ የማህረን ክርስቶስ ዲዮ ማህረን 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 ክርስቶስ ዝሓለፈ ማህረና ብዝመጽእ መሐለወና በአፉን መንፈስ ቅዱስ በእንተ እግዝእትነ ማርያም ማህረን ክርስቶስ መልአስ ተልተ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ማህረን ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ማህረን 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 ክርስቶስ እግዚአብሔር ይቀበሎ ኣብ ሰማይ ይዕረግ ክብርን ምስጋናን ንኣምላኽ ይኹን አሜን።
آمين.